ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዚ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ሎሚታ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ኣታ እንዳ ለሞሽ ዓርከይ፣ ኣለኹም ዶ? መብራት! ውይ! ኣሃ! ከመይ ኢልኩም ሓዲርኩም? ደሓን ዲኺ? ከመይ ኣለኻ? ወይለ! ኣንታ ዓይንኺ እንታይ ኢኺ ኮንኪ? እዋይ፣ ኣንታ እንድዒ እዛ ዓይነይ ሎም ለይቲ ምጽእ ኢላ ከምኣ ኮይና። እንታይ ፈሊጠልኪ? ምስቱ ደቦጭ ተባኢስኩም ከይትኾኑ። ኣይ፣ ወሪድዎ፣ ደቦጭ ኢላ እንታይ በሃላይ? እሞ ኸኣ ብዓይኒ? እ? ኣይፋሉ። ባዕላ እያ፣ ባዕላ፣ ባዕላ። ባዕላ ከም ገለ በቃ እንድዒ ሕብጥ ኢላ ሓዲራ። በል እስከ የድል ዓፍያ፣ የድል ዓፍያ፣ የድል ዓፍያ። ደሓን ዲኹም? ደሓን ኢና መብራት፣ ደሓን ኢና፣ ኣልሓምድልላህ፣ ኣልሓምድልላህ። ከመይ ከ ቀኒኹም ንስኹም? ኣይ፣ ኣንታ መሓመደይ፣ ከመይ ወሪሕኩም? ከመይ ከሪምኩም ደኣ በል። ዋይ፣ ጠፊእካና እንዲኻ። ግሊ በጃኽን፣ ኣብዚ ይጥዓመናን እምበር፣ ምስ ደቦጭ ደኣ ቀጻሊ እንዲና ንራኸብ ኣብቲ ስራሕ መብራት። ንስኻትኩም ደኣ ኣብ ደገ ደጊኹም ትራኸብዎ። ንዓና እንዶ መጓንኹምና ኣንቲ መሓመደይ፣ ንዓና ጓኒኹምና፣ ስድራና ኸ ከመይ ኣለዋ? ኣብኡ መቸም፣ ኣብኡ ደሓን እየን፣ ደሓን እየን። እቲ ግዜ ኣይሓገዘን መብራት። ሓቅኻ። ኣይሓገዘናን እቲ ግዜ። ሓቅኻ መሓመደይ። እምበር ደቦጭ ደኣ መሓመድ ዓርከይ ከምዚኣ እንተበለ፣ ከምዚኣ እባ ተደገመ ክብል ምሉእ ምሸት እዩ ከስሕቐና ዘምስ ኣብዛ ገዛ ምሉእ ምሸት። እሞ ደይትኣቱ ደኣ ገዛ እንተ መሓመደይ፣ እቶ እስኪ ገዛ። ደሓን፣ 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 ተሃዊኸ እየ መብራተይ፣ ተሃዊኸ እየ። ንደቦጭ ደዊለ ኣይረኸብክዎን። ኣብቲ ስራሕ እንተኸይደ እውን ኣይጸንሓንን። ኣይ፣ ኣንታ ምስቲ ጽሉል ዓንዳይ ዓርኩ ብታ መናፈሻ እዩ ዝውዕል ዘሎ። ኣብ ስራሕ መኣስ ይውዕል ኣሎ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ደቦጭ፣ እዚ ገለ ገለ ሰብሲ መሬት ፍሒሩ ንመንግስተ ሰማይ ክኣቱሲ ዘይገብሮ ዘይብሉ። እሞ ናብ መንግስተ ሰማያት ዘእቱሲ ጣልያን ዝፈሓሮ ገለርያ ደሎ እዩ ብቐሊሉ ክእቱ። ኣንታ ንስኻን ወዲ ከማኻን እሾኽ ጌርኩም ዳሓጸርኩም መንበሪ ገለርያ ዘይኮነ ርኢኻ ኣለኻ? ብብርሃኑ ክትመላለሰሉ ትኽእል ቀጥ ዝበለ ጥጡሕ መንገዲ ኣለዎ ኢሎም። ዋእ፣ ኣንታ፣ እታ መንገዲ መንግስተ ሰማይሲ ጸባብ እያ ደይበለን ባዕሉ። ኣንታ ኣነስ ደይ ጸባብ እያ እየ ዝብለካ ዘለኹ፣ መዓስ ገፋሕ ኢለካ? እታ ናብ ሲኦል ትወስድ ጎደናኹም ግን 100 ሰብ ብሓንሳብ ክትሕልፍ ገፋሕ ኢሎማ። ሸሞንተ መኪና ንጋድም ብሓደ እያ ተጓዓዕዝ እንደበላ እንታይ ገዲሽካ እዩ? ጎደናኻ ደኣ ኣበይ ክጠፍኣካ? ኣበይ ኣበይ ደው ከም ትብል እቶም ምልክታት ናይ ትራፊክ ጽቡቕ ጌርካ እንዲኻ ትፈልጦም። ኣይ ትራፊክ ተቖጺርካ ሰሚዐ እንዴ ግዲ? ኣበይ ኣንታ? ኣብቲ ጎደና ሲኦል? እምቦዶ ኣብ ገነት። ወይ ኣታ እቶም ዓይነ ብርኪ ከለኩም ትልምኑ እኮ ምሳና እኮ እዩ ምድብኩም፣ ንፋለጥ እሞ ንማለጥ ዓንዳይ። ስማዕ እስኪ፣ ንዓይ ናብ ሲኦል ሰዲድካስ ንስኻ ኣብ ገነት ኮይንካ ንዓይ ከተዘንትወለይ? ኣንታ ደቦጭ፣ እንታይ ክብለካ ከም ዝደለኹ ከይፈለጥካ ርኢኻ ኣለኻ? ንዝኾነ ነገር ምስ ነብስኻ ተኣሳሲርካ ስለ ትርእዮ እኮ ኢኻ ቅድሚ ምማትካ ትመውት ዘለኻ። እንታይ መጺኒ ቅድሚ ማተይ ዝመውት? እንታይ ዝፈጸምኩ ሓጢኣት ደለኒ? ንሱስ ሓቅኻ። ዋእ፣ ደቦጭ ዓርከይ እኮ ክትልግስ ከለኻ ጸጋመይቲ ኢድካ ርእያታ ዘይትፈልጥ። ከምኡ በል፣ ሕጂ ዘረባ ኣምጺኻ። ናይዛ ዝተዘረብካያ ክልተ ብርለ ሜስ፣ ካልእ ጸጽቡቑ ዘይፈልጦ እንተነጊርካኒ ናተይ ድማ ኣብ ርእሲ እተን ክልተ ክልተ ክውስኸካ ኣርባዕተ ብርለ ሜስ። ኣብኣ ተባህለ ክብሉ ሙሉ መዓልቲ እዮም ዝውዕሉ። ወረ ሎምሲ ብሕሜታ ብልጫ ክወስዱ እዮም ይበሃል ኣሎ። ዋ፣ እንታይ ብልጭኡ እቲ፣ እንታይ ብልጭኡ እቲ ዳዕላ ኣይገደፍክዮን በቃ። ከመይ ጌርና ክንገድፎ መሓመደይ? ደድሕሪ ኣድጊ ዝኸደ እንዶ ኾነና። እቲ ደባይ ድዩ እቲ ኣድጊ ዋላ እቲ ዓንዳይ እንታይ ክትብሊ ዘለኺ? ወይ ናትካ ገደድ እንታ መሓመደይ። እቲ ደቦጨይ ከ ናበይ ምስ ከደኒ? እቶ እንዶ ግዳ፣ እቶ እስኪ እቶ ክንድውለሉ ክመጽእ እቶ። ኦ፣ እቲ ጽሉል ዓርከይ ቡን ኣስቲኽዮ ኢሉ ክመዓተኪ? ክኸይድ ደኣ ግደፍኒ መብራተይ፣ ክኸይድ ግደፍኒ። ኣታ መሓመደይ፣ ቡን ዶ ዓቢካ? ሕሉፍ እንዲ ኢልካ ናትካ ደኣ ኣንታ መሓመድ ሓወይ። ውዕለትካ መኣስ ርሳዕ ኮይኑ፣ ውዕለትካ እኮ ይርሳዕኒ። ኣቲ እቲ ሽዑ ደኣ በቲ ኢልካ በቲ እቲ ግዜ ጥዑም ነይሩ መብራት። ሎሚ ተፈራረት ኮይኑ፣ ሓው ሓፍቲ ተጨኻኺኑ ተጠላሊሙ። እቲ ምትሕግጋዝ ዝነበረ ኸኣ ዛንታ ኮይኑ ተሪፉ። ስብሓናላ ቃድር፣ ዛንታ ኮይኑ መብራት። ኣይዋ ሓቅኻ፣ ንነብስናን ንፈጣሪናን ረሲዕና። እዋ፣ እዋ። መሓመደይ፣ ሰብ ሓጊዝኩም ዘይትርብርቡ ዝነበርኩም፣ ሎሚ ነዛ ኩባያ ሻሂ ዘስትየካን ዝሕግዘካን ተሳኢኑ። ንሱስ ግደፍዮ ደኣ፣ ግደፍዮ መብራት። በል እስከ ኣብቲ መናፈሻ እንተጸንሓኒ ናብኡ ገጸይ ክኸይድ። ኣብኡ ክኸዶ። ዋ፣ ደሓን ዲኻ ኸ? ስቕ ኢለ ናብ ካልእ ሃለውለው የእትየካ። ብደሓንካ ዲኻ እንታ መሓመደይ? ደሓን እየ መብራት፣ ደሓን እየ። ደሓን፣ ደሓን መብራት፣ ደሓን ታዊኸ እየ። ክረኽቦ፣ ናይ ግድን ክረኽቦ ኣለኒ። ደሓን ዋዕሉ በሊ። ደሓን ዋዕሉ። ሕራይ ብሩኽ መዓልቲ መሓመደይ። ብሩኽ መዓልቲ ሕራይ መዓረይ። ደሓን ዲ ደኣ? እንታይ ደኣ ኣሎ ኸ እቲ ወጅሃቱ ደኣ ዘይከም ቀደሙ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኢሂ፣ ደሓን ዲኻ ደዊልካ ጸዊዕኻኒ? ሓደ ነገር እንድየ ክነግረኪ ደልየ። ኣይ፣ ንስኻ ኸኣ ኩሉ ግዜ ከምኡ ምስ በልካ ግን ዋላ ሓንቲ ቁም ነገር ርኢናልካ ኣይንፈልጥን። እንታይ ኢኻ ኮንካ? እንታይ ደኣ እሞ ክገብር? ከምዚ ናይ ህዝቢ ጉዳያት ጸሓፊት ኮንኩ እኮ እያ ክትስምዕኒ ኮንኪ። ኢሂ እሞ፣ ኣብ ሻምናይ ክፍሊ ብዲግሪ ዝዛዘሙ ዘይበጽሖ ድዩ ዝመስለካ? ከምዚ ሕጂ ንሰናይት ገንዘብ ደሊኻ ለመጭመጭመጭ ትብለላ ዘለኻ፣ ኣነ ላስ ቬጋስ ምስ ኣተኹ ኸኣ ለመጭመጭ ምባልካ ስለ ዘይተርፈካ ኣይትንዓቐኒ፣ ከይቅየመልካ። ፋካ ዘለዋ ሓፍትኻ እኮ እግራ ሓጺብካ ዋላ ተተሳለምካያ ነውሪ ዝበሃል ነገር የብሉን። ደሓር ከኣ ንስኺ ኣብቲ ደረጃ በዓል ኣቦዶም ሰናይት ገለ ዝበጽሕሉ ጌና ጌና ስለ ዝኾንኪ ግዜ የድልየኪ። ደሓር ከኣ ላስ ቬጋስ ብቐሊሉ ትርከብ እኮ ኣይኮነትን። እውይ፣ ኣታ ሮቤ፣ ብኣስ ከይትምጻኒ። ኣብቲ ምውቕ ዝበለ ክሊማኣ ርቕቕ ዝበለ ክዳውንተይ ተኸዲነ፣ ወይ ድማ ኣብቲ ሃሊውድ ሆቴል፣ ከምዚ ኣብቲ ጸልማት ብርሃን ከም ዘሎ ገይሮም ዘርእዩኻ ዝሰርሕዎ ኮይነ፣ ወይ ከኣ ኣቲ ሰብ፣ ላስ ቬጋስ እኮ ቦታ ምንዝርና እንዳ ቁማርን እዮም ዝብልዎ። ኣብኡ ሓዳር ዝበሃል ነገራት የለን። ረዲእኽኒ? ልዕሊ 80 ሚእታዊት ኣብኡ ዝምርዓዉ ፍቱሓት እዮም። ኣብኡ ክዕውል ዝደሊ ሰብ ጥራይ እዩ ዝኸይድ። ውይ፣ ኣታ ሓሳዳት ዳ ወረ ገና ገና ካልእ ኸማን ክትብሉ ኢኹም። ፈጣሪ ኸማን ኣብዚ ምሳና እንተዝቕመጥ፣ ንመሬት ተዝመላለስ፣ ኦይ፣ እዚ ደኣ ንዓናን ንጸዓዱን ከማን ዝፈላለየ ኢልኩም ወቐስኩሞ። ፎእ! ኣቲ ልዕሊ ዓቕምኺ ዝኾኑ ቃላት ኣይትዛረቢ። ከምኡ ቃላት ኣይተውጽኢ እብለኪ ኣለኹ። ኣታ ስማዕ እንዶ ግዳ፣ ኣብቲ ዝበልኩኻ ሆሊውድ ሆቴል ኮይነ፣ ሄሎ ሮቢቲ፣ ብመርከብ ጎማታት ናይ ታክሲ ሰደልካ ስለ ዘለኹ ተቐበሎ ምበልኩኻ። እቲ ዝተረፈ ኸኣ ባዕልኻ መላዮ። ከምኣ ተጌርኪ ኸኣ ልክዕ ከምዚ ንበዓል ኣቦዶም ሰናይት ንብሎም ዘለና፣ ንዓኻ ዊንቲ ምቅርቲ። በቃ፣ ነዚ ልማኖስ ኣሜን ኢልካ ኢኻ ተቐቢልካ። በጃኻ እስከ ናብ መምጽኢኻ እቶ፣ እንታይ ኢኻ ኾንካ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋይ፣ ካበይ ደኣ ከምጻልካ እየ ናትካ ጽቡቕ ደኣ። ቸት፣ እስኻ ከኣ ብሓጉዝንን ብልማኖን ሰብ ዝኾንካ ኣብ ርእሲ ኸማይ ድኻታት ትውዳዕ ደኣ እንታይ ጽቡቕ ኣለካ ኣንታ? ኣንታ ሎሚ ናይ ኑዛዜ መዓልቲ ድዩ? ኣባት ነብስኻ ኮይነ ድየ ዝረኣየካ ዘሎ? ሄይ፣ እቲ ጉዳይ ክትረኽቦ? ክላ እንደ ግዳ ኣብነት እንተኾነካ ኢለ ከዘንትወልካ ዝሓሰብኩ ዕላል ኣረሲዕካኒ። ኣታ ኣነ ክቕድመካ። ዋይ። ሕራይ እስኪ። ንርሕሽን ዝበሃል መተዓብይትና እወ። ናብ ስዑድ ዓረብ ኸይድ እሞ እቶም ሃብታማት ደቂ እቲ ዓዲ ነቶም ድኻታት ገያሾ ዘካት ክህቡ ይርእዮም። ደሓር ንኢማም መኻይዱ፣ ኣንታ ኢማም፣ ገለ ገሊኣ መገዲ ጀና ክትጸርግ ህርዲግ ትብል፣ ንሕና ኸኣ ርኢኻ ኣለኻ ገንዘብ ክንኣሪ ናብ ገደል ንጸድፍ ይብሎ እሞ። ሃየ። ደሓር ነርሕሸን ናብ ዓዲ ምስ ተመልሰ፣ ወየ መገዲ ጀና ረሲዕዎ፣ በታ ሚኒባሱ ንሰባት ብኽቡር ብኽቡር እናኸፈለ የጓዓዕዘልካ። ደሓር ኢማም ነዚኣ ርእዩ፣ ኣንታ ነርሕሸን፣ እንታይ ደኣ ወየ ቃልካ ረሲዕካዮ? ሕጂ መገዲ ጀና ክዘጸርግ እየ ደይበልካ እንተበሎ፣ ነርሕሸን ቆብ ኣቢልዎ፣ ተዋዛያይ ከኣ ስለ ዝነበረ፣ እዋ፣ እሞ ኣነ እኮ ናይ መኪና ዘይኮነሲ ናይ በንዚን እየ ብኽቡር ኣኽፊለዮም ክብል ኣስሓቖ ብለካ። ዋይ፣ ዋይ፣ ዋይ። እዋይ፣ እዞም ሃብታማት ተኣትውዋ ገነትሲ፣ ተኣትውዋ ሲኦልሲ ከመይ ምዃና ትረኣየኒ ኣላ። ዋይ፣ እዛ ድኽነት ሓላል፣ ዋይ፣ እዛ ድኽነት ሓላል። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቲ እቲ ሰሚር ወደበይ መሓመድ እንድዩ ሓሚሙ ሰሚዐ። እውይ፣ ሰሚር ሓወይ ተኾይኑ? ዋ፣ ሕጂ ቅድሚ ክልተ ወርሒ ዶ ረኸብክዎ እንተኾይኑ ደኣ? ዋይ፣ ኣብቲ ኢንተርነት ተዘርጊሑ ኣሎ። ኣቦ ዶም እኳ እዩ ደዊሉ ነጊርኒ። ሕጂ ንሕናስ እንታይ ክንገብር ኣለና? እዋይ ጸገም፣ እንታይ እሞ ክግበር? እዚ ናተይ ናይ ላስ ቬጋስ ጉዳይ ከኣ ኣሎ። እንታይ እሞ ክግበር? ወሱ ደኣ፣ ግን እዚ እኳ እሞ ህይወት ኣድሕን እዩ። ኣታ ረቢቲ ዳርጋ ናተይስ ከምኡ እንድዩ። ላስ ቬጋስ ክብል ተዋሪደ ዘለኹ። ልዕሊ እቶም ኣብኡ ዝቕመጡ እኮ እየ ኣልዒለ። ወረ ልዕሊ ባይደን ከማን። ደሓን፣ ደሓን። ከምቲ ኩሉ ግዜ ባባ ዘዕልለናሲ፣ ኣበይ መሓመድሲ የማናይ ኢዱ ንባባ እዮም። ተረዲእኽኒ? ኣብዚኣ ኸኣ ገለ ተዘካሪ ነገር ክንገብር ኣለና። ኣብዚኣ ዝኾነ እጃም ተዘይኣበርኪትና፣ ተመዛዘን እያ እዚኣ። ኣታ ረቢ ጽቡቕ እኳ ኣለኻ፣ ግን ዝሕሰቦ እሞ ናተይ ጉዳይ ኣሎ፣ ናይ ማመት ኣሎ፣ ናይ ገዛና ነገር ኣሎ። ባእ፣ ኣታ እዞም ኣሕዋትና እኮ ዘይተኣወየሎም ኮይኑ እምበር ብሰንክና ሞይቶም እዮም። ደሓን፣ ደሓን፣ እዛ ጉዳይ ካልኣይ ግዜ ኣብ ገዛ ምልዓላ ስለ ዘይተርፋ፣ ምስ ባባ ጽቡቕ ጌርና ክንላዘብ ኢና። ሓደ ገለ ዓይነት ተዘካሪ ነገር ክንገብር ኣለና። ደሓር ከኣ ኣበይ መሓመድ እኳ ገባሪ ጽቡቕና እዮም፣ የማናይ ኢድና እኮ እዮም። ኣታ ባባ ደኣ ታይ ክብል፣ ደይ ንዓና እዩ ዝበቀልና። ሕማቕ ኣስሚዕኻኒ ግዳ ሕጂ። ኡፍ። ንዓናይ በል ሓደ ገዛ ተብጻሕ እንዲኻ። ወጻኢታት በዝሓኒ ስለ ዘሎ፣ ገንዘብ ከኣ ስለ ዘድልየኒ፣ ብኩንትራት ዶ ከብጽሓኪ? ደሓን፣ ደሓን። ምስ ነብሰይ እንዳዕለልኩ ቀስ ኢለ ክኸይድ እየ። ኣታ ታይ ኢኹም ንስኹም ኣቦን ወድን ሓደ? ዋ። ኣቲ ንዒ ዋዛን ቁም ነገርን ፈላልዮ። ምዃን ሓደ ዘጨንቕ እንድየ ነጊረኪ ዘለኹ። ብኡ እንዳሓሰብኪ ኺዲ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ናትና ሄር። በል ማእቶ ደኣ ኣይትእቶ እምበር ናብ ዘረባኻ እቶ። እንድሕር ዘይትምስጥ ተኾይና እዛ ዛንታ ግና ኣቋርጻ። ሓንቲ ዘይከማኻ ሄለን ተኽለዝጊ ትበሃል ኣብ ሆላንድ ትቕመጥ ለባም ቆልዓሲ፣ ብስም መዋቲት ኣዲኣ ን30 ዝኾኑ ጽጉማት ስድራ ቤታት መውዓሊ ውደ ኣመት ክኾኖም ኢላ ሪኢኻ ኣለኻ፣ ዓቕማ ሓጊዛ ብለካ። እዋ፣ ኣንታ ሓቅኻ እኮ ኢኻ። ገለ ገሊኣ እኮ ሪኢኻ ኣለኻ፣ መገዲ መንግስተ ሰማይ ክትደሊ ሪኢኻ ጉድጓድ ፍሒራ እኮ እያ ትኣቱ። ናባይ ዶ መጺኻ? ኣነስ እሱ እንዳሓሰበኒ እንድየ መጽየ። ዘለዎን ዘይብሉ ክሕግዝ ናተይ ኢሉ ሒዝዎ። እዋ፣ ናበይ እሞ? በዓል ንስኻትኩም እኮ ሕጂ እኮ እዩ ዝርድኣኩም ዘሎ። እንታይ መሲልካ ተጸገም? ዋይ፣ ደቦጭ ስሱዕሲ ንዓይ ከተረድኣኒ? ኣንታ ግደፍ እብለካ ኣለኹ፣ ከይተጨክነኒ። ከምታ መብራህተይ ገለ ነገር ምስ ደለየት፣ ደቦጨይ፣ ሓላለይ፣ ኣንታ ብሩኽ፣ ኣንታ ምስኪን ትብል፣ ንስኻ ኸኣ ደበጭ ሓወይ፣ ኣንታ በጃኻ፣ ኣንታ ሓወይ ወደቦይ፣ ኣንታ ግደፍ በጃኻ ክትብል ኢኻ ዘክር። ደቦጭ፣ ንስኻ ዋላ እንተሓገዝካ፣ እገለ ጸጊመ ኢሉኒ ሓጊዘዮ እናበልካ ፈቐድኡ ስለ ተዕልል ርኢኻ ኣለኻ፣ እቲ ጽድቅኻ ንፋስ እዩ ዝወስዶ። ወይለ፣ እሞ እንተ ሓጊዝካ ደኣ እንታይ ክትብል ደሊኻ? ንእከለ ደ ሓጊዝካ እንተኢሎምኻሲ፣ እወ፣ ንእከለ ሓጊዘዮ ኢኻ ትብል። ከምኡ ኣይኮነን። ንኣብነት ናይዛ ሰብር። ሕራይ። ኣብ ወጻኢ ኮይና ንእገለን እገለን ከይበለት ሓጉዙለይ ኢላ እያ ገንዘብ ሰዲዳ። ንሳቶም እቶም መቕርባ ከኣ ርኢኻ ኣለኻ፣ ብእምነት ኣብጺሖምላ። ተኽላ እንደ ስቕ በል፣ ክንደይ ቤተሰባ ዕሩቓትን ስኡናትን ከኣ ህልዋ፣ እንታይ ኮይና ቅድም ብቤተሰባ ዘይትጅምር? ብመቕረብካ፣ ብቐረባኻ እንድዩ ዝጅመር ግዲ። ዋ፣ እቶም ቤተሰብ ዘይብሎም ከ መን ደኣ ክሕግዞም? ንትፈልጦ ጥራይ ትሕግዝ እንተ ደኣ ኾንካ ደኣ እሞ ዝረኣያ ልቓሕ ቦሰሮ እንድዩ። ነቶም ዘይመልሱልኩም እንተለቃሕኩም ንሱ ጽድቂ ኾነ እዩ ዝብል እቲ መጽሓፍ። በሉ ምህረይ ዓንዳይ ይእኸልኩም ኣብ ልብና ሕድሮ። ኣሜን። ርኢኻ ደቦጭ ንፉዕን ለባምን ከለኻ ኣበርካ ግን እዛ ዝበልኩኻ እያ። ንስኻ ክትሕገዝ እምበር ክትሕግዝ ኣይትፈቱን ኢኻ። እዚኣ ፈቲኻ ጸሊእኻ ተቐበላ። ደሓን ተቐቢለያ ኣለኹ። እንኳዕ እዚኣ ደኣ ተቐበልካያ እምበሪ፣ ርኢኻ ኣለኻ፣ ዕሽር ምሃብ ግርም። ሕጂ ናይዛ ጽን ኢልካ ዝሰማዕካኒ ንስኻ ክልተ እንዲኻ ኢልካ። ናተይ ከኣ ሓንቲ፣ ሓንቲ ብርለ ጥርሙስ ካባይ ንዓና። ግርም። ናናይ ንኺድ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኡፍ። ኣንቲ ደሓን ዲኺ ከምዚ ዝተጻዕነት ኣድጊ ኡፍ ትብሊ? ኣብ ስራሕ ዝወዓለ ጥራይ ድዩ ዝደክም? ወይለይ፣ ኮፍ ኢሉ ዝበልዕ ከደክም ድዩ? ምብላዕ ጥራይ ዘይኮነ ምስማዕ እውን የድክም እዩ። ጸጸኒሕካ ክንዲ ጸጽቡቕ ትሰምዕ፣ ሕልናኻ ዘዕርብን ሞራልካ ዘውድቕን ክትሰምዕ ከለኻ ከምዚ ናተይ ድኽም ትብል። ዋቲ ቆልዓ፣ እንታይ ዲኺ ሰሚዕኪ? እንታይ ኢኺ ሰሚዕኪ እስኪ ንገርኒ። ሄለን ጓለይ እንታይ ኮይና? ኣቤል ከ እንታይ እዩ ኮይኑ? ኣነ እኮ እዛ 10 ግዜ መገሻ ኣይትብርሃንን እያ። እንታይ እዮም ኮይኖም እስኪ ንገርኒ። ኣንቲ ማማ መን ናቶም ኢልኪ? ናይቲ ሰሚር ወዲ ኣቦይ መሓመድ እምበር። ባእ። ሰሚር ወዲ ኣቦኺ መሓመድ ተኾይኑ? መሓመድ መጺኡኒ እንድዩ ጸኒሑ ነቦኺ ደልዩ ሓቢረ ሰዲደዮ። ከምዚኣ ከም ትኸውን እሞ ሮቤል ምስ ነገረኒ ተረዲኣትኒ። ኣንቲ ንገርኒ እንዶ እንታይ እዩ ኮይኑ ወዲ ኣቦኺ መሓመድ? ኣንቲ ማማ ናይ ጥዕና ጸገም ኣጓኒፍዎ። ወጻኢ ሃገር ከይዱ ክሕከም ስለ ዘለዎ ከኣ ገንዘብ የዋጽሉ ኣለዉ። እውይ ወደይ፣ ወይ ወደይ፣ ወይ ወደይ። ኣንቲ እንታይ ኢኺ ትብሊ? ወይ ወደይ፣ ወይ ወደይ፣ ወይ ወደይ፣ ወይ እሞ መሓመድ ሓግዙኒ ክብል እዩ መጺኡ። ንሱ እዩ በሊ ኡፍ ዘብለኒ ዘሎ። ኣነ ንበዓል ኣቦዶም ናብታ ዝናፍቓ ሃገር ውሰዱኒ ብሎም፣ ኣቦይ መሓመድ ከኣ ንህለወልኪ ብጎቦ መጺኦምኒ። ኣነሲ ነታ ዓንያ ዘላ ህድሞ ንጸግና ክብሎም እንድየ ዝሓስብ ዘለኹ። ዋይ፣ እሞ ባባስ በሊ፣ ካብ ህይወት ወዲ ዓርከይ ናትክን ኣይዓብን ኢሉ ንኣቦዶም ከማን ሓግዝዎም ክብሎም እዩ። ዓጢጥዎ ከኣ ናይ ላስ ቬጋስን ህድሞን ስራሕ ስኢኑ። ኣንቲ ጓለይ፣ ንሱ ደኣ ንሱ እንድዩ። ኣቦኺ መሓመድ ከምዚ ሕጂ ትርኣዮ ሕሉፍ ኢዱ። ኣሕዋትኪ ወጻኢ ጸገም መስ ኣጓነፎም፣ ኣቦኺ መሓመድ ኣብ ሽወደን ስለ ዝነበረ ንሱ እዩ ሓጊዝዎም። ኣንቲ ማማ እሞ እቲ ግዜ እኮ እዩ በበይኑ ኮይኑ። ኣጋጣሚ ከኣ ኣነ ንላስ ቬጋስ ክኸደሉ ዝሓስበሉ እዋን እዩ። ኣቦዶም ከኣ ንዓይ ድዩ ክኸውን ዋላስ ንማመ ትርግቢቱ? እዚ ናይ ህድሞ ጉዳይስ ንህለኪ እንዶ። ንመሓመድሲ ፈታውን ወይ ቤተሰብን ግዲ ረኽበሉ ኸውን። ኣንታ ፈጣሪ ኩሉ ዓለም፣ ነዚ ቆልዓ ባዕልኻ ምሕረትካ ኣውርደሉ። ባዕልኻ እስኪ ምሕረትካ ኣዝዘሉ። እዋይ ወደይ፣ እዋይ ወደይ። ኣንቲ እሞ ንደቦጭ ዶ ከጉርሖ? እንታይ ክትብሊ? ደሓን ገለ ብሎ። ፈትኒ ገለ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ ደቦጨይ። ሄሎ መብራተይ። ከመይ ጸኒሕካ? ሰብ ኣለካ ድዩ ክዕለካ? ዋይ፣ ምስ ብሩኽ መሓመድ ዓርከይ እንድየ ዘለኹ። መጺእካ ዶ? እሞ ንገዛ እንዲ መጺኡ ጸኒሑ ንዓኻ ደልዩ ሓቢረ ሰዲደዮ። ኣንቲ ብቲ ስራሕ እዩ ስኢኑኒ ዝኸውን። ኣይ ገንዘብ ሰሲዑ እንዲ ግዲ፣ ንዓይ ረሲዑ ናብ ዓንዳይ ኣሕሊፉ ይህብኒ ዘሎ። በሉ ሕራይ ኣዕልሉ እሞ ገዛ ሒዝካዮ ምጻእ ብሓደ ክንምሳሕ። በቃ ሕራይ፣ ሕራይ፣ ሕራይ። ደሓን ተገይርለይስ ደሓን ሒዘዮ ክመጽእ እየ፣ ሕራይ። ሕራይ። ሕራይ በል ቻው። ሕራይ እስከ ርኢኻ፣ ሒዝካዮ ምጻእ እኳ እያ ትብለኒ ዘላ። ርኢኻ ኣለኻ ዶ ወጫ ወይ? እዛ መብራት፣ እዛ መብራት ቅጭን ለባም እንድያ፣ ኣብዚ እንዳዕለልካ ዘይትጽበዮ፣ ምጻእ ኢልና ክንድውለሉ ኢላትኒ እኮ እያ። ኣነ ግን ተሃዊኸን ተሸጊረን ስለ ዝኾንኩ መጺኤካ። ወይለይ፣ ኣይደሓንካን ዲኻ? ኣንታ እዚ ዓዲ ጸሊኤዮ ትብል ኔርካ፣ ሽወደን ዶ ክትከይድ ትሓስብ ኣለኻ ኢኻ? ኣይፋሉን፣ ኣይፋሉን፣ ሎምሲ ኣይሓስቦ እኳ። እሞ እንታይ ደኣ ካልእ? ኣንታ ደቦጭ ሓወይ፣ ረብል ዓለሚን ካብ ሽግር ይሓልኻ፣ ካብ ሽግር ይሓልኻ። ተሸጊረ፣ በቃ ተሸጊረ። እሞ እተን ቀደም ዝሓገዝካኒ ኢኻ ክትመልሰን ደሊኻ ወይ ሰብ ኢሎሞ? እንታይ ኮንካ ኢኻ በይንኻ ተጉረምርም? ኣለኻ ዶ ምሳይ? ኣለኹ፣ ኣለኹ፣ ኣለኹ። ኣባይካ፣ ኣባይካ መሓመድ ሓወይ። ኣንታ እቶም ስድራ ኣይደሓኖም እንድዮም? ስድራ ደሓን ድዮም? መቸም፣ እዚ ሰሚር ወደይሲ ሓሚሙ ንደገ ክሕከም ነጊሮሞ። ኣብታ ዝፈራሕኽዋ ዘይወጻኹ። እንታይ ትብል ኣንታ? እዚ ብሩኽ ቆልዓስ ሓሚሙ፣ እሞ እንታይ ደኣ ኮይንካ፣ ቆልዓ ሓሚምና ኣሎ ርእዮ ዘይበልካኒ፣ ኣንታ ክንደይ ትሓስብ? ኣነሲ ከሸግረካ ኣይደለኹን ዶ በጭሖ? ኣንታ ክሳብ ሕጂ፣ ኣነ መዓስ ካብ ሽግር ተላቒቐ ኢልካኒ ኢኻ? እቲ ኣቦዶም ርኢኻ ኣለኻ ነታ መርዓቱ ክወስድ? እታ ሰናይት ከኣ ንዓና ክትሕግዝ እኮ ተዋሪዶም እኮ እዮም ዘለዉ። ሱብሓነላ፣ ሱብሓነላ፣ እንታይ ትብል ወደይ? እሞ ጸገም ኢኹም ረኺብኩም ዘለኹም በለኒ። ጸገም ተበሉኻኸ? ጸገም ተበሉኻኸ? ስማዕ፣ ኣንታ ሰብ እኮ ናቱ ጸገም ጥራይ እኮ እዩ ዝፈልጥ ኮይኑ እምበር፣ ዊንታ ጓለይ ሕጂ ርኢኻ ኣለኻ ንሰይቲ ሓዋ ክትብል? ዓቕሊ ክትገብር እዩ ነይርዋ፣ ክትጽመም። እወ፣ እወ፣ ሓቅኻ እንዲኻ፣ ሓቅኻ እንዲኻ። ደሓር ከኣ ሰብኣይን ሰበይትንሲ ተረሓሒቖም ጽቡቕ መኣስ ኮይኑ? ጽቡቕ ኣይኮነን። እሞ ነታ ዊንታሲ ዓቕሊ ግበሪ ዘይትብላ? ኣታ ስቕ እስከ በል፣ ኣነን መብራትን ረኺብናዮ ዘለና ጸገም ኣይንርኣዮ እዩ። ርኢኻ ኣለኻ? ከምዚ ዝተጀልዐ መንጀርበብ ከንፈራ ኣቢላ ንታሕቲ ሰሙን ብሓደ ኣብታ ገዛ ከለና ከይተዛረበት ተጽቅጥ። ሱብሓነላ፣ ሱብሓነላ። እንታይ ጸገሙ እዩ? ብዝኾነ ካብዚ ናይ ሰሚር ወደይ ጸገምሲ ናትኩም ይሓይሽ እብል ኣነ ዶ። ከመይ ኢሉ ክሓይሽ? ኣይሓይሽን ፈርዓን። ኣይ ቆልዓ እንድየ ሓሚሙ ዝብለካ ዘለኹ። ዋ፣ ሰሚዐካ እንዴ? እቲ ቆልዓ ወጻኢ ከይዱ ክሕከም ከም ዝነገርዎ እኮ ፈልጥ እየ። ኣበይ እሞ ርኢኻ ኣለኻ? ንዊንታ ጓለይ ሪፈር ኢሎም ናብ ላስ ቬጋስ ተዝሰድዋ። ኣዑዙ ቢላሂ ሚነ ሸይጣን ረጂም። ሱብሓነላ ቃድር። ኣንታ ዝተቐየርካ መሲሉኒ እምበር፣ ከምኣ ኢልካ ኢኻ ዘለኻ እምበር። ደሓን፣ ደሓን፣ ደሓን። ኣንታ ንዓባ ኮፍ በል። ዋ፣ ናበይ እቲ ትብለኒ ዘለኻ እኮ ኣይርድኣንን ዘሎ። ተረዲኡካን ፈርዓን፣ ተረዲኡካን ፈርዓን። ደሓን፣ ንዓሞ ኮፍ በል፣ ንዓ ኮፍ በል እስኪ። ኣይ፣ ዓቕልን ጣጢዕ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰላም ንዓኻትክን ይኹን ስድራና። ሰላምታ ካብዛሕ ረቢ ወደይ፣ ሰላምታ ካብዛሕ ዝወደይ ብሩኽ። እንታይ ደኣ ኣይደሓንክን እንዲኽን? ዊንታ ደሓን ዲኺ? መቸም ተሓሪቅኪ መግቢ ምብላዕ ጥራይ ዝረኣየኪ። እንታይ ክድሕን እሞ? ዘየደቅስ ነጊርካንስ ደሓን ዲኻ ትብል? ክንዲ ስቕ ኢልካ ምምራሕ ታክስኻ ጥራይ ትገብር፣ መን ምስ ተሰቕሎ ክተውሪ፣ ሕጂ ኸኣ ዛንታ ናይ ኣቦይ መሓመድ ሒዝካልና መጺኻ። እዋ፣ ዊንታ፣ ኣቦ ዶም ደዊሉ ነጊርኒ ምሽ ኢለኪ? ደሓር ከኣ ባህሪ ናይ ታክሲሳ እኮ እዩ። መዓስ ንዓይ ብፍሉይ ዝተዓደለኒ ኮይኑ። ወረዳ ኣምዳ ቀምቃማይ ኣሎ፣ ኣምዳ መሻጢት ኣሎ፣ ኣምዳ ጠሓኒት ከይተረፈት፣ እንዳ ጠሓኒት ተወሊዑ ከሎ ዘውርያ ኣንስቲ ኣለዋ። ግና ብነብሱ ታክሲሳ ምሩር እዩ ሽምና። ኣንታ ወደይ ደሓን እሞ ግደፎ ኩሉ። ኣቦ ዶም ሓውኻ እንታይ ኢልካ? ኣቦ ዶም ደኣ ምስቲ ንዓኹም ዝሕግዘኩምሲ ምትእኽኻል ኣብይኒ ኢልኒ። እንታይ? መዓስ ንገዛ ሓጊዘ ሓጊዘ ዝብል? ኣብቲ ጽንኩር እዋን ናይ ኮሮና ከማን ኣይሰደደን። እንታይ ኮይኑ ዝወዲ? ስቕ እስኪ በሊ፣ እዞም ቆልዑ ተዋሪዶም እዮም። በዚ ኣነ እታ ናይ ዓዲ ህድሞ ጸግንዋ ብሎም። በዚ ናይ ማመት ጉዳይ ኣሎ። በዚ ናይ ዊንታ ጓለይ ዓመታት ዝገበረሉ። እንታይ ዘይገበሩ ቆልዑ? ናተይ ጉዳይ ደኣ መመሊሱ እንዲ ክርሳዕ። ደሓን ግን ላስ ቬጋስ ምስ ኣተኹ ማሕበረ ኮመይን ጎረባብተይን እንድኾኑ ኣዋጺኹም ስደዱለይ ክብሎም። ዋይ ጻዕዳ ልማኖ። እዚኣ ጻዕዳ ልማኖ እያ። ኣብኡ ኸኣ ማሕበረኮም ዝበሃል ነገር የለን። ኣብኣ ስራሕን ዕውልናን እዩ ንብለኪ ኣለና። ኣታ ስቕ በል። ንስኻ ናተይ ሓሳድ ኢኻ እኮ ኢለካ እየ። እምበር ኤርትራውያን ስድራ ቤታት ደይብሉ ኣብ ምሉእ ዓለም የለን። ሓራይ? ኣብ ሰራልዮን ሞንጎልያን ከማን ኣለዉ። ዋላ ኣብኡ ደለዉ ከማን ዝሰዱለይ። ኣንታ ደቀይ ኩሉ እንዶ ግደፍዎ፣ ናይ ኣቦኹም መሓመድ እንዶ ግበሩ። ኣቲ ማማ ናይ ኣቦይ መሓመድ ከይንገብር እንድያ እሞ እዚኣ ኣብ መንጎ እንዳኣተወት ትኾላልፈና ዘላ። ደሓን ከኣ ባባ ይምጻእ እሞ ምስኡ ምልዛብ ትሓይሽ። ናቱ ደኣ ፍሉጥ እንድዩ። እሞ ከምዛ ናይ ዊንታ ምግቢ ስደድለይ። ደይ ክትበልዕ ኢኻ መጺኻ እምበር ኣቐዲምካ ነጊርካኒ እንዲኻ፣ እንታይ ድምጺ ገይርካ? ቀርብ ንሓውኻ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከምቲ ነብስና ብህይወት ክጸንሕ መግቢ ዘድልዮ፣ ጸጉርና እውን ንኽዓብን ብጥዕና ንኽቕጽልን ቪታሚንን ሚነራልን የድልዮ። ማሻ ሄር ኦይል እምበኣር ንጸጉርና ዘድሊ መኣዛታት ዝሓዘ ብዝበለጸ መንገዲ ተቓሚሙ ዝተዳለወ ዘይቲ ሒዙልና መጺኡ ኣሎ። ማሻ ዘይቲ ድሕሪ ምጥቃምና፣ ጸጉርና ምስብባር የቋርጽ፣ ፎሮፎር የጥፍእን ምርጋፍ ድማ የቋርጽ። ብትርእይዎ ውጽኢት 100 ካብ 100 ከም ትዓግቡ ኣቐዲምና ነረጋግጸልኩም ንፈቱ። ማሻ ኣብ ኩሉ ኣፍሮሾፕ ክትረኽብዎ ትኽእሉ ኢኹም። ማሻ። እስኪ ሕጂ ከይኮረኻ ንገረኒ፣ ኣይትኾሪ እስከ፣ ቀረባ ኣይትኹን። እሞ ከይነግረካ ትኾላልፈኒ እንዲኻ ዘለኻ። ዘይኮላልፍኩኻ፣ መዓስ ኮላሊፈካ? እቲ ጸገምሲ ኣብ ኩላትና እዩ ዘሎ እየ ዝብል ዘለኹ። እሞ ረብል ዓለሚን ከኣ ንኹላትና ይሓግዝ። ኣሜን። እንተተ ክብለካ ዝመጻእኹ ግን ገዲፈዮ ኣለኹ። ዋ፣ ሰሚር ወደይ ሓሚሙሲ ወጻኢ ከይዱ ክሕከም ነጊሮሞ ዶ ትብለኒ ኣለኻ? እንታይ ደኣ ጎቦ ጎቦ ትብል? ነቶም ደቅኻ ዓቕምኹም ሓግዝዎ በሎም። እሞ ደሓን፣ ደሓን፣ ንፍትን ንነግሮም እምበር ኣቦ ዶም ርኢኻ ኣለኻ ንመርዓቱ ክወስድ፣ ሰናይት ንዓና ክትሕግዝ ተዋሪዶም እዮም መሓመድ ሓወይ። ወይለ፣ ወይለ፣ ወይለ። ኣታ ከምኡ እባ ከኣ ኣሎ እዩ። እወ፣ ዋ ስማዕ እስኪ፣ ንዘዝበላዕናዮን ዝተኸደንናዮን ዘዝረገጽናዮን ክኸፍሉ ተዋሪዶም እንድዮም ግዲ። ኣነ ድማ ስራሕ ስሒልኒ። በዓል መብራት ከኣ ከምዚ ቦርቴረ እየን ከምዚ ሃ፣ ሃ፣ ምቁላብ ጥራይ። በል ደሓን፣ ደሓን ደቦጭ ሓወይ። እዞም ብሩኻት ኣብ ወጻኢ ዘለዉ ኤርትራውያን ንሰሚር ወደይሲ ክሕግዝዎ ተበግሶ እንድዮም ወሲዶም ዘለዉ። ግርም። ሕጂ ካብቲ ናይ ሕክምና ወጻኢታቱ ዝተርፍ ገንዘብ ንገለ እንተጠቐመካ ክሕግዘካ እየ። ሕጂ ግርም ዘረባ ኣምጺኻ በሉ፣ ኣምላኽ ይሓግዝኩም። እወ፣ ሄይ፣ እወ። ኣንታ እዞም ቆልዑ እኮ ርኢኻ ኣለኻ፣ ንዓና ክሕግዙ ክብሉ እኮ እዮም ንነብሶም ከይኮኑ ከርተት ዝብሉ ዘለዉ። ሕራይ። እዚኣቶምሲ ይብለካ ኣለኹ፣ ኣምላኽ ይሓግዞም፣ ክህቡ የንብሮም ይብለካ ኣለኹ። ሕራይ፣ እቶም ዝበዝሑሲ ይሕግዙ። እቶም ደቅኻን ከምኦም ዝኣመሰሉ ደቂ ሃገርንከ ቁሩብ ናይ ስጋ ይስምዖምን ኒሕ ኣይገብሩን? እንታይ ማለትካ እዩ? ኣብ ሽወደን ምስ ሕማመይን ናፍቖተይን እንከለኹ፣ ንደቅኻ ደቂ ሓወይን ዓርከይን ተሸጊሮም ኢለ ሓጊዘ ኣብ ዝብጻሕ ኣብጺሐሲ፣ ሎሚ ኣብ ድኻመይን ጸገመይን ሓግዝዎ ኣይትብሎምን? ንሶም ከ ባዕሎም ቁሩብ ኣይሓስብዎን? ኣይሓስብዎን ኣንታ? ዋይ፣ ኣንታ እዚኣስ ሓቅኻ፣ ሓቅኻ፣ ሓቅኻ። ሓቀይ እንተኾይነ ግቡኦም ክገብሩ ንገሮም። ወግሐ ጸብሐ ሕማቕ ኣይትምሃሮም። ንስኻ ክትብለጽ ኢኻ ትነብር፣ ትሰምዓኒ ኣለኻ? ኣነ ደኣ ዘይነገርካኒ ከይትብለኒ እየ ዝነግረካ ዘለኹ እምበር፣ መኣስ ጠፊእኻኒ? ንፋለጥ እኮ ኢና ደቦጭ፣ ንፋለጥ ኢና መስለኒ። ኣንታ ንዓ ኮፍ በል፣ ገና ዘረባ ኣይወዳእና። ኣንታ ግደፍ እብለካ ኣለኹ፣ ግደፍ። ተፈና። ኣንታ ንዓ ግደፍ እብለካ። ኪድ በል፣ ኮርፈፍ እንድሕር ዘውህብ ተኾይኑ። እሞ እንታይ ደኣ ክምቀሉ ኮይኖም ቆልዑ? ኮርፋፍ፣ ኮርፋፍ፣ እወ፣ ኮርፋፍ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዎ፣ ባባ ደኣ መጺኡ እንድዩ። ህድእ ኣቢልና ክንነግሮ ኣለና። እምበር ገንዘብ ሰሚዑ ደኣ ክወድቀና እዩ። ቴንት ዓጽዩ። መዓልኩም። ዋ። ደቦጨይ ደኣ ደሓን ዲኻ? እንታይ ደኣ ተጸሊእካ ድዩ? ዳርጋ። እንታይ ማለት እዩ ዳርጋ? እሞ ንዓነይ እንዶ ሕክምና ክወስደካ። እንታይ ከ ናብዚ ዘምጽእ ነይርካ? ብኡ ጌርካ እኮ ኢመርጀንሲ ክትከይድ ድግባኣካ። እዋ። ኣንታ እቲ ሰሚር ወዲ ዓርከይሲ ሓሚሙ ወጻኢ ከይዱ ክሕከም ነጊሮሞ። ኢለ እንዴ። ብወዲ ዓርኩ እምበር ብኣና ከም ዘይሓስብ ኣቐዲመ ነጊረኩም ነይረ። ዲያሞ በሉ ዘዘለኩም ንገፉ። ኣንቲ ቆልዓ ኣደብ እንዶ ግበሪ። እዚ እኮ ህይወት ምድሓን እዩ። ወይለ፣ ሰሚዕኹም ዲኹም? ሰሚዕና ወ። እንታይ ኢና እሞ ክንገብር? ኣቦ ዶም ከኣ ደዊሉ ናባይ ገጽኩም ቁሊሕ ከይትብሉ ኣነ ዘለኒ ብለይን ኢሉ። ሓቁ! ንዓና ድዩ ይኸውን ዋላ ንዓዲ ሃገር? ሃቡ ሃቡ እንዳበልና እንዲና ነብሰ ስግኦም ወዲእናዮ ዘለና ግዲ። ወዲእናዮ ወደይ፣ ነብሰ ስግኦም ውድእ ኢሉ እዞም ደቀይ ብሩኻት። ኣነ ኸኣ ነዛ ናይ ዓዲ ህድም ጸግንዋ እብሎም ኣለኹ። ንዓይ ከይነገርኪ ከምኡ ኢልክዮም? ኣንቲ ህድሞ ናይ ዓዲ ከስርሕ ኢልኪ ዲኺ ገንዘብ ክትቅርቅሪ ደሊኺ? ወሪድኒ ሳኸ። ናይ ማመትን ናተይ ናይ ላስ ቬጋስን እውን ኣብዛ እንግድዖም እያ። ሕጂ ኩሉ ይወንዘፍ። ናበይ ክውንዘፍ ኣታ ዓዛፍ ናይ ገዝኡ ዘይሕምሞ? ሓገዝ ጽቡቕ እንዲ ግን ካበይ ካበይ? ኣንታ ባባ ቅድሚ ሕጂ ነሞ ይሓግዝዋ ክንብሎም ከለና እኮ ኤርትራዊ ካብ ክቕበል ክህብ ዝያዳ ስለ ዝሕጎስ ሃየ በሉ ከምታ ኣመልኩም ግበሩ ስለ ዝበልናዮም እኮ እዮም ሓጊዞማ ዘለዉ። ኣታ ከምኡ እንዲታ ሓቂ ግን ካበይ? ኣነ ስራሕ ደኺምኒ፣ ኣሕዋትኩም ከዓ ንዓና ክሕግዙ ተዋሪዶም። እሞ ካብ ኣፎም ደይ ንሰምዖ? ኣፍካ ትለኾ ክኣብለካ ኣይጠዓመንን ኢልኒ ዶ ይበልካን እምበር ሰናይት ሓፍትኻ ዳ ንሓገዝ ሰናፍ ድያ? ኢዳ ቆሪፃ እኮ እያ ትህብ፣ ናተይ ወሲዳ። ዋ እሞ ናትካ ተወሲዳ ዳ ዋላ ስኻ ክትቦም ኢኻ ማለት እዩ። ካበይ ካበይ? ኤዳወይ ቆሪፀ ክህብ፣ ደሓር ከመቐምቀሚ ክስእን ንስኻትኩም ከ እንታይ ክትበልዑ? ሓመድ ሓመድ ክትፅሕትሩ። ኣታ ባባ እዚ እኳ ጉዳይ ናይ ኣበይ መሓመድ እዩ። ደሓር ከ ኣበይ መሓመድ ፅቡቕ ከም ዝገበሩልካ ኩሉ ግዜ ኢኻ ትነግረና። ኢ ንሱ ዶ ኣይኮነን? እሱ ደኣ ንሱ እንድዩ ኣንታ ሮቤል ወደይ። እሞ ክስታይ ዶ ክንገብር? ኣነስ 2000 ኣለዋ ንዝቐርቀርክወን እሞ መሓመድ ሓወይ ኣይተተሓደን ኢልና ክንቦ። ወይ ኣቲ ማማ 2000 ደኣ ናይ ታክሲ እንዴ? ኣንቲ ቆልዓ ኣፍኪ ዘይትእድብ እብለኪ ኣለኹ። 2000 ተረካባይ ሃብኒ ሃብኒ ደኣ 2000። መብራት እተን 2000 ዝበልክየን ምሳኺ ሓዝየን እሞ እቶም ኣብ ደገ ዘለዉ ኤርትራውያን ክሕግዝዎ ነዚ ቆልዓ ተስፋ ኣለዎም። ብድሕሪኡ ንሕና ንዕኦም ርኢና ወይ ንህብ ወይ ድማ እንቋዕ ሓጎሰኩም ኢልና ደው ኢልና ጉዳይና ንዓጹ። ዋ ከመይ ከመይ ደኣ ኣላ እዛ ሓሳብ ጨው ድበሃል ደይብላ። ወይ ባዕልኻ ምሕጋዝ እያ ወይ ኢድካን እግርኻን ምእካብ እያ። እዛ ዳሕረወይቲ ኸኣ ጽብቕቲ፣ እታ ዳሕረወይቲ ዝበልክያ ንሳ ኸኣ ጽብቕቲ፣ ኢድካን እግርኻን ምእካብ። ዋይ እዚኣ ዝሞተት ሓሳብ እያ። ኣነ ኣብ ርእሲ እተን ናይ ማማ 3000 ናቕፋ ክምልእ እየ ሽዑ ትብዎም። ኣንታ መሓመድ በዚ ዓግብን ይብለኩም ኣለኹ፣ ባዕለይ እየ ዝፈልጦ። ዋይ ጥራይ ንስኹም ናይቲ ኢንተርኔት ዲኹም ትብልዎ ንዑ ተኸታተሉ። ነሕዋትኩም ከኣ ናይ ኢንተርኔት ደኣ ተኸታተሉ እምበር እዛ ጉዳይ ኢድኩም ከይተሕልፉላ ኣእዳውኩምን ኣእጋርኩምን ኣክቡ ትብልዎ። ውይ ኣቱም ስድራ እንታይ ዓይነት ውርሻ ኢኹም ተውርስና ዘለኹም? ኣነ ግን ላስ ቬጋስ እንድሕር ከይደ ከማኹም ኣይከውንን እየ። ኣብዚ ከለኹ ከማን ለጋስ። ኩሉ ሰብ እዩ ከምኡ ዝብል። ካብዚ ክኸይድ ከሎ ንወፃኢ ኣነ ድሓር ዶ ኣጆኹም ብኣቦ ክበልኩ ኣብ ሰደልካ ይብል። ድሓር ግን ኣብ ኣቱ ምስ በለ ኣትየ ኢሉ ድውል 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 ኣቢሉ ቦትኡ ምስ ኣፍለጠካ፣ መታን ካብ ዓዲ ከይድወለሉ ቴሌፎን ቅይር ኣቢሉ ህልም። ዋ ደቦል በዞም ሓደ ክልተ ይትለክሞም ክንደይ ጥዑያት ከ ኣለዉ። ግን ክስታይ ደኣ ንግበር። ኣነሲ ወላ ነዛ ናይ ህድሞ ጉዳይ ገዲፍኩም ነቦኹም መሓመድ ከምታ ዝሓገዘኩም ሓግዝዎ ክብሎም እየ ነዞም ቆልዑ። መን ኢልኪ? ናይ ህድሞ ተገዲፍኪ፣ ናይ ማመት ጉዳይ ብዓብይኡ ኸኣ ናተይ። ብዓብይኡ ኸኣ ናተይ ናይ ላስ ቬጋስ ኣሎ ክርስዕ የብሉ። እወ ኩሉ ክገድፍዎ እየ። ኣታ እዛ ደቦል ደሓን ዶ ውዒልኩም? እዋይ ኣቲ ዝኸኣበት። እቶ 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 ወይ እቶ እቶ ማእቶ ዳ ኣይትእቶ እምበር እቶ እቶ። ንስኻዚ ኣብቲ እዋን ምምሳሕ፣ ኣብቲ እዋን ምሳሕ ምምጻእሲ ንእሽተይ ንእሽተይ ምኽንያት እያ ተድልየካ። እንታይ ኮን ሒዝካ መጺኻ? ሓራም ኢለ ዘይምመጻኹ ዘይምመጻኹ ሓራም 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 ዘይምመጻኹ። እሞ ሕጂ እንታይ ኮንካ ደኣ መጺኻ? ንዓና ዲኻ ናፊቅካስ ዋላ? እንታይ ዝብል እዩ? ኣነስ ብዛዕባ መሓመድ እየ ክዛረበካ መጽየ። ኣንታ እዚ መሓመድ ዓርክኻ እንታይ ዝበለ ጸገም እዩ ጎኒፍዎ ዘሎ እንታ? ጸገም ተበሉኻ ከንታ ዓንዳይ ሓወይ። ምስኪናይ ከመይ ዝበለ ቆልዓ ንህለካ። ከመይ ዝበለ ቆልዓ ሓሚሙ፣ ንግር እኳ ከየብለና እቲ መሓመድ ከዓ ርኢ ከይነብሎ ንህለካ ስቕ ኢሉ። ስማዕ እስከ ብሓደ ዶ የርፈና እንዳ ብኸመይ ሰሚዕካ? ካባኻ ፍልይ ምስ በለ ረኺበዮ። ብዛዕባ ጸገሙ ከዓ ነጊርኒ። ምስኪናይ። እሞ ጸገሙ እምበኣር ነጊርካ፣ ብዛዕባይ ከ እንታይ ኢልካ? እንታ ብዛዕባኻስ ኣይተዛረበንን፣ ብዛዕባ ጸገሙ ግን ኩላ ዘርዚሩ ነጊርኒ። ነጊርካ ዶ? ኣንታ ኣጋጣሚ ኸ ካብኡ ፍልይ ምስ በልኩሲ እታ ብርኽቲ ጓል ሓብተይ ንህልካ ድውል ኣቢላ ነቦይ መሓመድ ካብቲ ባንክ ዘሎ ገንዘብሲ 20,000 ናቕፋ ብቸክ ኣስግረሉ ኣይትብለንን? ኣሰይ ኣሰይ። እምበኣር እዛ ቆርማድስ ኢዳ ተፈቲሕና። መን ኣንታ? እታ ጓል ሓብተይ? ዋ ሂባ እኳ ዘይትርብርብ። ንዓኻ ዶ? እምበር ከምዚ ደቂ ሃገራ ኣይ ናይ ምትሕጋዝ ማሕበር ኣለዎም እንዶ። ወረ ኣብቲ ጎፋንድ ዝብልዎ ትካልሲ ብዙሓት ይሕግዝዎ ኣለዉ ኢላህኒ። ኣበይ ዓንዳ እዛ ጓል ሓፍትኹም ለባም እያ። ካብቶም ክህቡ ዝሕጎሱ ኤርትራውያን እኮ እያ። እንድዕልኩም ደቀይ ኣነ 2000 ኣለዋኒ ዝቐርቀርክዎ እንደ ኢለኩም ካልእ ከምአን ክልተ ዝቐርቀርክዎን ኣለዋኒ ኣርባዕተ ገይረን። ሳልሳይ ዝቐርቀርክየን ከምአን ከ የብልክን? ኣነ ኸዓ ነተን ናይ ረቢ 2000 መሊኤለን ኣለኹ። ኣንታ ምስ በዓል ኣቦዶም ተላዚብኩምሲ ብሽም እንዳ ደቦጭ ጥቕልል ኣቢልኩም ዘይትሕግዙ? መሓሸ። ዋ፣ እዚ እኮ ህይወት ኣድሕን እዩ። እንታይ ኢኹም ስራሕ ቆልዓ ትሰርሑ? መብራተይ፣ ኣኽፊእና ኣለና መስለኒ። ኣነ ነብሰይ ሓኺኸ ኣለኹ። ሕጂ ሊላይ፣ በል ደቦጭ ዓርከይ፣ ምስ መሓመድ ዓርክኻ ዝተበሃሃልኩሞ ኩላ ዘርዚሩ ነጊሩኒ። ኣነ ናይ ብሓቂ፣ ናይ ብሓቂ እየ ጉሄ ሓዚነ ነይረ። እቲ ዝተባሃልናዮስ ነጊርካ? ነጊርኒ፣ ነጊርኒ። ዋይ፣ መጉሄዮ እንዴ ደኣ። ኣጉሂኻዮ? ተጉሄወ፣ ተጉሄወ። ዎ፣ ኣቱም ስድራ፣ ንሕና ክንብለጽ ጥራይ ዶ ኾይንና ክንነብር? ሕማም ከኣ ጽባሕ ንግሆ ንኹልና እንድዩ። ኩላህና። ኣነ ንመሓመድ ዓርከይ ብቼክ 50። ውይ፣ እንደ 50ኡ። 50 ቅርሺ። ውይ፣ እንታይ እባ? ኣቲ ብቼክ እናበልኩኹሲ 50,000 ብቼክ ከስግረሉ እየ፣ ተላይ ደዊልኩም ጸውዑ። ኣንታ ኣበይ ዝነበረ 50,000 ደኣ? ከምተን ንስኺ ዝቐርቀርክየን ቅርቅር ኣቢለየን። ዋይ፣ ኣንታ እንዳ ቅርቅር። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ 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 ሰብ ኢሎም።